شالوم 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 بيتسب እግዚአብሔር አምላክ كما يحديركم سلام ጸጋ ምሕረት ናይ ክርስቶስ ምስ ኩልኩም እዩ ኣናሓውኩም ሰላሕ ዲኔ ንዝበለጸ መዓልቲ ዝበለጸ ቃል ንካፈለሉ ናይ ንጎ ፕሮግራምና ናይ መዓልቲ ቃልና እዩ ስለዚ ሎም ነዚ መዓልቲ ዝኸውን ቃል አንጊና ንካፈሊና ሃሌሉያ ሎም ንካፈሎ ቃል በኃይልን በኽእለትን አይኮነን በመንፈሱ እዩ ዝብል እዩ በኃይልን በኽእለትን አይኮነን በመንፈሱ እዩ መጽሐፍ ቅዱስ ዘካርያስ ምዕራፍ 4 ካብ 6 ክሳብ 7 ከምዚ ይብል ሽዑ ንሱ መለሰ እዚ እቲ ንዞርባቤል ዝኸውን ቃል እግዚአብሔር እዩ በመንፈሰይ እምበር በኽእለትን በኃይልን አይኮነን ይብል እግዚአብሔር ጎይታ ሰራዊት አታ ዓቢ ከረን መን ኢኻ ኣብ ቅድሚ ዞርባቤል ጎልጎል ክትከውን ኢኻ ጸጋ ንዕኡ እናተባህለ ክጭደር ኮሎ ነቲ እምኒ ርእሲ ከውጽኦ እዩ ኢሉ ነገረኒ በጣም ይዝገርም ንዞርባቤል ሓደ ቃል ተነጊሩሉ እዚ ዞርባቤል አቅድሚኡ ደው ዝበለ ጎቦ ነይሩ እዩ ነገር ግን እግዚአብሔር ከምዚ ኢልዎ ነቲ ጎቦ ማለት እዩ አታ ዓብ ጎቦ ኢልዎ መን ኢኻ አቅድሚ ዞርባቤል ጎልጎል ክትከውን ኢኻ ኢሉ ግን ትዝገርመኩም እዚ ጎቦ እዚ ከልኪሉካ ዘሎ አቅድሚኻ ጎልጎል ዝኸውን በኃይልኻን በኽእለትካን አይኮነን ኢሉ እግዚአብሔር ግን በመንፈሰይ ኢሉ ሪኹም አሕዋት ናብ ዝርድኢት ናብ ዝነጥብ እንድሕር መጺና ኣብ ህይወትና ብዝተፈላለየ መንገዲ ጎቦታት ኮይኖም ሰላም ዝኸልኡና ጎቦታት ኮይኖም ምሕላፍ ዝኸልኡና ንሰብ ዘይንነግረሎም ብውሽጥና ንቕንዘወሎም ንነዊሕ ግዜ ክንሳገሮም እንዳበልና ምስጋር ዘአቢና ሎሚ ናብ ዝርድኢት እንድሕር መጺና ከምቲ ትማሊ ጎቦታት ኮይኖም ምሕላፍ ዝኸልኡና ንመከራ ዝኾኑና ንንብዓት ዝኾኑና ንስቃይ ዝኾነና ሎሚ ግን ከምኡ ኣይኮኑናን እዮም ንምንታይ ተተባህለ ምናልባሽ ትማሊ ብዓቕምናን ብሓይልናን ክንስዕሮም ክንወጾም ብዙሕ ላዕልን ታሕተን ኢልና ንኸውን ኢና ነገር ግን ርዲእ ውፅኢት ኣይረኣናሎም ክንከውን ንኽእል ኢና ሕጂ ግን ንዓቕምናን ንኽእለትናን ገዲፍና ንመንፈሱ ንተኣመን ሪኹም መጽሓፍ ክዛረብ ከሎ ብሓይልናን ብኽእለትናን ምንም ኣይኮንናን ንገብር ብመንፈሱ ግን ብዙሕ ነገር ኢና ንገብር እታ ዓብ ጎቦ አቅድሚ ዞርባቤል ጎልጎል ዝኸውን በኃይሉ ዞርባቤል አይኮነን በኽእለት ዞርባቤል አይኮነን በመንፈስ አምላኽ እዩ ሪኹም አሕዋት በሐቂ በኃይልኩም ዘይኮነ ግን በኃይሉ በኽእለትኩም ዘይኮነ ግን በኽእለቱ በመንፈሱ አቅድሚኩም ዘሎ ነገር ከም ዝሰዓር ጎልጎል ከም ዝኸውን ውሽጥኩም ከአምን እንተጀሚሩ ውሽጥና ከአምን እንተጀሚሩ እመኑኒ ከምቲ ትማሊ ደሸግረኩም ዝነበረ ሎሚ ኣይከሸግረኩም እዩ እንታይ ጎቦ ኮይኑ አቅድሚኩም ዝኽልክለኩም ዘሎ ናይ ጥዕና ሽግር ድዩ ናይ ሓዳር ሽግር ድዩ ናይ ደቂ ነገር ድዩ ወላስ ካልእ ዘይተመለሰ ሕቶታት ናይ ህይወትኩም ድዩ እንታይ ኣብ ልብኩም ክብደት ፈጢሩ ደብለኩም ዘሎ ሎሚ ንእታኹም ዝሰብር መንገዲ ክነግረኩም እታ ሓደን ዋናን መንገዲ በኃይልኽ ዘይኮነ በኽእለትክ ዘይኮነ ነገር ግን በኃይል መንፈሱ በኽእለት መንፈሱ እዚ ነገር አቅድሚክ ጎልጎልኩም ዝኸውን አሜን ከተዛረቢ በኢየሱስ ክርስቶስ ስም በኃይል መንፈስ ቅዱስ እዚ ነገር ካብሎም ንድሓር አቅድመይ ጎልጎል እዩ ኢልኪ ቃል አውጪ ከምቲ ትማሊ ዘሸገረኪ ከምቲ ትማሊ ዘሸገረካ ከምቲ ትማሊ ዘሸገረና ኣይከሸግረናን እዩ ክርስትና ጽቡቕ ነገሩ በኽእለትናን በዓቕምና ንመጣጠሮ ህይወት ኣይኮነን ኖ ናይ ክርስትና ጽቡቕ ነገሩ በዓቕም መንፈስ ቅዱስን በኃይል መንፈስ ቅዱስን ንነብሮ ህይወት እዩ ማንም በዓቕሙን በኽእለቱን ዝነብር የለን አምላኹን ማንም በዓቕሙን በኽእለቱን ክልወጥ ተጸቢ ይፈልጥን እዩ ነገር ግን እግዚአብሔር ዝጽበ ኣብትናቱ መንፈስን ከአልነትን ብምውካል ንነገራትና እንዳጣሐስናዮም ክንከይድ ግን ንመንፈሱ ሂቡና እዩ ስለዚ መጽሐፍ ቅዱስ ብጎይታን ብጽንዓት ኃይሉን በርቱዑ ይዝብል በኃይልኩም በርቱዑ አይብልን እዩ ሓፍተይ በኃይልኩም መተሳእሲን ክትኾን በኃይልኻ መተሳእሲን ክትኸውን ሎሚ ግን ተስፋ ኣለካ ከምታ ኃይልኻ ዝኸድዐካ ናይ መንፈስ ቅዱስ ኃይል ግን ኣይከድዐካን እዩ እንተ ተኣሚንካዮ ዶ ከብለካ እዩ እንተ ተኣሚንካዮ ኸበርትዐካ እዩ እንተ ተደጊፍክዮ ከጽንዐክ እዩ ምኽንያቱ ንኃይል መንፈሱ ዝተኣመኑ ኣብ ህይወት ካብ ኃይል ናብ ኃይል ይሳጎርዮም ንኃይል መንፈሱ ዝተወከሉ ኣብ ቅድሚኦም ዘሎ ነገር ይስዕርዎ እዮም ስለዚ ሎሚ ኩሉ ነገር ገዲፍኩም ንኃይል መንፈስ ቅዱስ ተኣመንዎ
ንገርዎ ጎይታ በልዎ በኃይሌ አይኮነን በልዎ ብኽእለቴ አይኮነን በልዎ ነገር ግን ብመንፈስካ እዚ ዓመት እዚ ከምቲ ዝሓለፈ ዓመት ዝተሸገርክዎ አይሽገርኔ ከምቲ ዝሓለፈ ዓመት እህዝበልክዎ አይብልኔ ከምቲ ዝሓለፈ ዓመት ጎቦታት ኮይኖም ኣብ ጥዕናይ ኣብ እምሮይ ኣብ ናብራይ ኣብ ሓዳራይ ዝሸገሩኒ ሎሚ ግን አይከሸግሩንን እዮም እቲ መንታይ በኃይል መንፈስካ ንኹሉ ይስዑረ ይበሉ ሐዋርያ ጳውሎስ ክዛረብ ከሎ በቲ ዝበና ኃይሊ ንኹሉ ይኽእለ ዝብል ርኢኹም ኣሕዋት ንናትኩም ኃይሊ ኮንሸስ ኣይትኾኑ ንናትኩም ኃይሊ ንናትኩም ዓቕሚ ኣይትርአይዎ ንናይ መንፈስ ቅዱስ ዓቕሚ ረአይዎ ለውጥ እንተድሊኩም መንፈሱ ክልውጠኩም እዩ ምትሳእዲ ዘድለይካ ዘሎ መንፈሱ ከተሰእካ እዩ ኃይሊ ዲ ክትደሊ ዘለኽ መንፈሱ ኃይሊ ክኾነክ እዩ መጽሓፍ ክዛረብ ከሎ ንሱ ንድኹማት ኃይሊ ይህብ ንሱ ንፋት ከዓ ብርትዕ ይውስኽ ኢሉ እዩ ኣብ ምንታይ ክትንፍና ስምዐክ ዘሎ ኣብኡ መንፈስ ቅዱስ ኃይሊ ክኾነክ እዩ ግን ንስኺ ተወከል እዮ እመንዮ ኣእዳብ ክናብኡ ልዕሊ ኣባኻ ኣይ ዝእመን ኣባኻ ኣይ ዝውከል ብርትዐይ ኃይለይ ንስኻ ኢኻ ኣተዓብ ጎቦ ኣቅድመይ በኃይሊ መንፈስ ቅዱስ ጎልጎል ይኸበልዎ እግዚአብሔር ኣምላኽ ምስክረይ ሎምን ኃይልኩም ገዲፍኩም ንኃይሊ መንፈስ ቅዱስ እንተኣሚንኩምሞ ኣብ ህይወትኩም ኣብ ዘየድሊ ጎደና ኣቲኹም እንተጸኒሕኩም ከውፀኩም እዩ ኣብዚ ነፍስኩም ዘይትፈትዎ ዓይነት ናይ ህይወት አካይዳ ርእስኩም ኣትያን ተደአላ ሕጂ ኣእዳውኩም አልዒልኩም በኢየሱስ ክርስቶስ ስም በኃይል መንፈስ ቅዱስ ካብዚ ጉዳይ እዚ ወጽየለኹ በሉ ክትወጪ ኢኹም ኣምላኽ ምስክረይ ንዝደኸምኩም ብርትዐን ዝተሰነፍኩም ኃይሊ ክበኩም መንፈስ ቅዱስ ድልው እዩ ኣቅድሜና ጎቦታት ኮይኖም ምስጋር ንዝኸልኡና ጎልጎል ክገብሮም እቲ መንፈስ ድልው እዩ ስለዚ ከምቲ ዝሓለፈ ዓመት ጎቦታት ኮይኖም ዝኸልከሉና ኣብዚ ዓመት ግን በኃይሊ መንፈሱ ጎልጎል ክኾኑ እዮም ብጎይታ ደስ ይበልኩም በኃይልኩም ኣይኮነን ብኽእለትኩም በኃይሊ መንፈሱ በርትዑ ከምዚ ኢልና ንኣውጅ በኃይለይ ኣይኮነን ብኽእለተይ ነገር ግን ብመንፈስካ ጎቦታት ዝኾንኒ ጉዳያት ጎልጎል ኮይኖም እዮም ኣምላኸይ በቲ ትህበና ኃይሊ ብመንፈስካ ንኹሉ ይኽእሉ ንስኻ ኃይለይኻ ንስኻ ብርትዐይኻ በኣኻ ካብ ሰዓርቲ ኣዜ ይበልጽ እግዚአብሔር ይባረክ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ደይ ተቀበልኩም ልብኩም ዘይሃብኩም ሰባት እዛ መዓልቲ እዚኣ ተጠቀሙላ ተመዓልቲ ብድሓንለው ስለ ዝኾነት ድወሰንኩም ሰባት እዛ ጸሎት ምሳይ ጸልዩ ህይወትኩም ክልወጥ እዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ ዕዳ ኃጢአተይ ኩሉ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣቤማን ኣምላኽ ከም ዝተቐመጠ የአምን ኣለኹ ካብዛ ሰዓት ንክርስቶስ ብምእማነይ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ መንፈስ ቅዱስ ብሽም ኢየሱስ በእምነት ይቀበለካ ኣለኹ አሜን እዚ ኣድጸለኹም ብጣዕሚ እንቋ ሓጎሰኩም በዚ ብታሕቲ ዘሎ ኮንታክት ግበሩና ዘድልየኩም ሓገዝ ክንልእኸልኩም ኢና ሻሎም